ኦልራይት። ናይ ሎሚ ባይብል ስታዲና ማርቆስ 4 ካብ ቁጽሪ 1 ክሳብ 20 እዩ። ናተይ ኩሉ ግዜ ኣገላልጻ ይኹን ዋላ ኣካይዳይ ትፈልጥዎ ኢኹም። ካብ ሓደ ጀሚረ በብሓደ እየ ዝኸይድ። ስለዚ ህድእ ኢለ ክዛረብ ክፍትን እየ። ኣብ ናይ ሎሚ ባይብል ስታዲና ግን የሱስ ክርስቶስ ብምሳሌ ዝተዛረቦን ዝተርጎሞን ማዕረ ማዕረ እናኸድና ተኸይድና ጽቡቕ ኮይኑ ይስምዓኒ፣ ከምዚ ኣቅም ሓወይ ክገልጾ ዝጸንሐ ማለት እዩ። እና ጎይታ ይባርኩም። ካብ ቁጽሪ 1 ክጅምር እየ ማለት እዩ። ከም ብሓድሽ ድማ ኣብ ገምገም ባሕሪ ክምህር ጀመረ። ኣብቲ ባሕሪ ናብ ጀልባ ኣትዩ ክሳዕ ዝቕመጥ ብዙሕ ህዝቢ ናብኡ ተኣከበ። ኩሉ እቲ ህዝቢ ኸኣ ኣብ ጥቓ ባሕሪ ኣብ ምድሪ ነበረ። ብዙሕ ምስላታት ድማ መሃሮም፣ በቲ ምህርኡ ኸኣ በሎም ይብለና። የሱስ ክርስቶስ ጎይታ እዩ። ኣብዚ ሲ ሓደ ዘደንቕ ነገር ይርኢ ነይረ ማለት እዩ። ኣብ ናይ የሱስ ኣገልግሎት ብዙሕ ህዝቢ ናብኡ ምእካብ ሓድሽ ነገር ኣይኮነን፣ ከምቲ ክነንብቦ ዝጸናሕና ማለት እዩ። ኣብተን ዝሓለፉ ክፍልታት ኣጸቢቕና ርኢናዮ ኣለና። ኣብ ማርቆስ 2:13፣ ኣብ ማርቆስ 3:7 ከይድና እንድሕር ርኢናሲ ብዙሕ ህዝቢ ተኣከበ ይብለና ማርቆስ ማለት እዩ። እና ንየሱስ ክርስቶስ እቲ ብዙሕ ህዝቢ ዝብል ብዙሕ ሓድሽ ነገር ኣይኮነን። ኢየሱስ ክርስቶስ ጎይታ እዩ። የሱስ ኣብ ዘለዎ ብዙሕ ህዝቢ ኣሎ። ክብሪ ንጎይታ ይኹን። እቲ ምኽንያት ድማ እቲ የሱስ ክርስቶስ ዝገብሮ ተኣምራት እናረኣዩ ይኹኑ፣ እቲ ዝረኽብዎ ፈውሲ ይኹን፣ በቲ ምህሩ እናተደነቑ ይኹኑ፣ ብዝኾነ መንገዲ ግን የሱስ ክርስቶስ ኣብ ዘለዎ ብዙሓት ህዝቢ ይስዕቡ ነይሮም ማለት እዩ። የሱስ ስለምንታይ፣ ኣነ እንታይ ሓቲተ መሲልኩም? ስለምንታይ የሱስ ክርስቶስ ሲ ኣብ ክፉት ቦታ ከገልግል መሪጹ ኢለ ሓቲተ። ከምኡ ኢልኩም ሓቲትኩም ዶ ትፈልጡ? ማለት ሲ ሕጂ ከምቲ ንሕና ንግልገለሉ ኣብ ቤተ ክርስቲያን ወይ ድማ ኣብ ሲናጎግ ወይ ኣብ ቤት ጸሎት ኣትዩ ዘይምህረሉ ምኽንያት ስለምንታይ እዩ? ይምህር ነይሩ፣ ግን ሞስትሊ ኣገልግሎቱ ኦረዲ ናብ ደገ ተቐይሩ። ኣስተብሂልኩም ዶ ኣለኹም ቅዱሳን ኣሕዋተይ? ስለምንታይ የሱስ ክርስቶስ ሲ ኣብ ክፉት ቦታ የገልግል ነይሩ ኢልና ነዚ ሕቶ ምሕታት ጽቡቕ ኮይኑ ይስምዓኒ። ኣይመስለኩምን ቅዱሳን? ስለምንታይ የሱስ ክርስቶስ ሲ ኣብ ደገ ኮይኑ ኢልና ክንሓትት ጽቡቕ እዩ። ምኽንያቱም ምኽንያት ኣለዎ። ብዘይ ምኽንያቱ ግን ኣይኮነን የሱስ ክርስቶስ ኣብ ወጻኢ ኣቬላብል ዝኾነ። እንድሕር ኣብ መጽሓፍ ቅዱስና ብደቂቕ ክንምርምር ኮለና እንታይ ንርኢ ኢና? ኣብ ቤተ መቕደስ ዘይፍቀደሎም ሰባት ነይሮም ኣይኮነን ድዩ? ሓቀይ ዶ ኣቅም ሓወይ? እዮባ ከመይ እያ? ኣብ ቤተ ክርስቲያን ወይ ድማ ኣብ ቤት ጸሎት ሲ ዘይፍቀዶም፣ ክኣትዉ ዘይፍቀዶም ሰባት ነይሮም። ከምቲ ኣብ መጽሓፍ ቅዱስና ክንንብብ ኮለና፣ ንኣብነት ኣብ ዘሌዋውያን 13 ካብ ቁጽሪ 45 ክሳብ 46 ከይድና ክንንብብ ኮለና ሲ እንታይ ኢሉ ሲ፣ እቲ ቁስሊ ዘለዎ ለምጻም ክዳኑ ቅዱድ ይኹን፣ ርእሱ ኸኣ ይቀላ፣ ጭሕሙ ድማ ይከደን፣ ርኹስ ርኹስ እየ ኢሉ ኸኣ ይጨርሕ። ቁስሊ ዘለዎ ኩሉ መዓልቲ ርኹስ ይኹን፣ ንሱ ርኹስ እዩ፣ ንበይኑ ይቀመጥ፣ ምቕማጡ ኣብ ወጻኢ ሰፈር ይኹን። ማለት ሲ እዞም ለምጻማት፣ ጉንድሻት፣ ቆራያት፣ እዚኦም ብምሉኦም ሲ ኣብቲ ቤተ መቕደስ ወይ ድማ ኣብቲ ቤት ጸሎት ተሰምዩ ዘሎ ክኣትዉ ኣይፍቀደሎምን ነይሩ። የሱስ ክርስቶስ ኣብቲ ወጻኢ ወይ ድማ ኣብ ክፉት ሜዳ ምግልጋሉ ነዞም ብሰብ ግፉዓት ዝኾኑ፣ እዞም ኣብ ቤተ መቕደስ ክኣትዉ ኣክሰስ ዘይብሎም ሰባት ንኦም መታን ኣክሰስ ክህብ ኢሉ እዩ የሱስ ክርስቶስ ሞስትሊ ኣብ ወጻኢ ዘገልግል ዝነበረ። የሱስ ክርስቶስ ጎይታ እዩ። ነዚ ከንብብ ከለኹስ ብጣዕሚ ደስ ዝብለኒ ነይሩ። ምኽንያቱም እቶም ዕውራት፣ እቶም ለምጻማት፣ እቶም ልሙሳት ሲ መን ምበጽሖም ነይሩ? የሱስ ክርስቶስ ኣብ ቤት ጸሎት ጥራይ ዝርከብ ኮይኑ ተዝኸውን፣ ብቤት ጸሎት ዝውሰን ነይሩ ተዝኸውን ሲ እዞም ኩሎም ሰባት ሲ ኣበይ ኣክሰስ ምረኸቡ ቅዱሳን? ክብሪ ንጎይታ ይኹን። እና ስቕ ኢለ ይሓስብ ነይረ፣ ኣብ ደገ ምዃኖም ሲ እንታይ ከፊቱ ማለት እዩ? ነቶም ንየሱስ ክርስቶስ ንኽረኽቡ ዕድል ዘይነበሮም ሰባት ክረኽብዎ ኣጋጣሚ ተፈጢሩሎም። ክብሪ ንጎይታ ይኹን። ንኣብነት ነዚ ዘምጻእኩሉ ምኽንያት ስለምንታይ እዩ? የሱስ ነቲ ክፉት መድረክ ዝሃረየሉ ምኽንያት ክዛረብ ስለ ዝደለኹ እየ። የሱስ ክፉት መድረክ ዝመረጸሉ ምኽንያት እምበኣር እቶም ናብ ቤተ መቕደስ ክኣትዉ ዘይክእሉ መታን ናብኡ ክመጹን ክረኽብዎ እዩ። ሳላ ከምኡ ዝገበረ ድማ ብዙሓት ምስቲ ማሕበረሰብ ክሕወሱን ናብ ቤት ጸሎት ኣትዮም ከም ሰቦም ከምልኹ ክኢሎም እዮም። ኣይኮነን ድዩ ቅዱሳን ኣሕዋተይ? ኢየሱስ ክርስቶስ ጎይታ እዩ። ብሰንኪ ሕማሞም፣ ብሰንኪ ኣብ ልዕሊኦም ዘሎ ሕማም ካብኡ ዝተለዓለ ከምልኹ ዘይከኣሉ፣ ከም ሰቦም ኣብ ቤት ጸሎት ከቐድሱ ዘይከኣሉ ሰባት የሱስ ክርስቶስ ብዝሃቦም ዕድል፣ የሱስ ክርስቶስ ስለ ብምፍዋሱ፣ የሱስ ክርስቶስ ብምትንካፉ ዕድል ረኺቦም ከም ሰቦም ኣብቲ ቤተ መቅደስ ክግልገሉን ከገልግሉን ከሎ ንርኢ። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ዋላ ነቲ ትዝክርዎ እንድሕር ኮይንኩም፣ የሱስ ነቲ ን38 ዓመት ተደኒሱ ዝነበረ ሰብኣይ ድሕሪ ምፍዋሱ ኣበይ እዮም ተራኺቦም እንድሕር ኢልኩም፣ የሱስን እቲ ን38 ዓመት ካብ ዓራቱ ተሲኡ ዘይፈልጥ ድኑስ ሰብኣይ ኣበይ ተራኺቦም እንተኢልኩም፣ ኣብ ቤተ መቕደስ እዮም ተራኺቦም። ነዚ ኣብ ዮሃንስ 5:14 ክትረኽብዎ ትኽእሉ ኢኹም። የሱስ እንታይ ኢልዎ ምስ ረኸቦ? ድሕሪ እዚ የሱስ ኣብ ቤተ መቕደስ ረኸቦ እሞ፣ "እንሆ ሓዊኻ፣ ካብዚ ዝገድድ ከይረኽበካስ መሊስካ ኣይትበድል" በሎ። ክብሪ ንጎይታ ይኹን። እዚ ሰብ እዚ ምስቲ ማሕበረሰብ ክህወስ ዝኸኣለ የሱስ ክርስቶስ ብወጻኢ የገልግል ስለ ዝነበረ እዩ። ካብ ቤት ጸሎት ወጺኡ እግዚኣብሔር ይመስገን ኣቬላብል ስለ ዝነበረ እዩ። ክብሪ ንሽሙ ይኹን። ኣሜን። ኢየሱስ ብደገ እንዳገልገለ ነቶም ንዘመናት ካብ ህዝቦም ተነጺሎም ዝነበሩ እንዳፈወሰ ናብቲ ሕብረተሰብ ክህውሶም ከሎ ንርኢ። መብዛሕትኦም ናብ የሱስ ዝመጹ ሰባት ከመይ ዓይነት እዮም እንድሕር ኢልና፣ ብዝተፈላለየ ሕማም ዝተታሕዙ ሰባት እዮም። ገሊኦም ናብቲ ቤተ መቕደስ ብሰንኪ ሕማሞም ክኣትዉ ዘይክእሉ ዝነበሩ ሰባት እዮም። ክብሪ ንጎይታ ይኹን። የሱስ ግን ብዘይ ገለ ቅድመ ኩነት ኩሉ ናብኡ ክመጹ ስለ ዝፈቐደ፣ ብዘይ ቅድመ ኩነት ኩሎም ናብኡ ክመጹ ስለ ዝፈቐደ፣ ብዙሓት ብዘይ ገለ ጸገም ምስቲ ሕብረተሰብ ተሓዊሶም፣ ከም ሰቦም ኣብ ቤተ መቕደስ ኮይኖም ንኣምላኾም ከምልኹ በቒዖም። ክብሪ ንጎይታ ይኹን። እዚ ነገር እዚ ከንብብ ከለኹ ብጣዕሚ ደስ ዝብለኒ። ከምቲ ጥቓ ነንብቦ፣ የሱስ ካብቲ ንቑጽ ምድሪ ናብ ጀልባ ከም ዝኣተወ ንርኢ። እዚ ዝኾነሉ ምኽንያት ድማ ስለምንታይ እንድሕር ኢልና፣ ብዙሓት ናብቲ የሱስ ዘለዎ ስፍራ ካብ ምውሓዞም ዝተለዓለ እዩ። የሱስ ነታ ጀልባ ንኽልተ ዕላማ እዩ ዝጥቀመላ ነይሩ፣ እንድሕር ርኢኹም ማለት እዩ። እቲ ቀዳማይ ከም መድረኽ ክኸውን ከሎ፣ እቲ ካልኣይ ድማ ብዙሓት ንየሱስ ንምትንካፍ ብዙሕ ግዜ ይዳፍኡ ብምንባሮም ንድሕንነቱ ክብል እዩ ኣብ ጀልባ ኣትዩ ዝምህሮም ዝነበረ። ቅዱሳን፣ ኣብ ቁጽሪ 2 ክንከይድ ከለና ድማ፣ ብብዙሕ ምስላታት ድማ መሃሮም፣ በቲ ምህሮ ኸኣ በሎም ይብለና። እና ብብዙሕ ምስላታት ድማ መሃሮም ክብለና ከሎ እንታይ ንርኢ? እዚ ተጻሒፉልና ዘሎ ጥራይ ኣይኮነን የሱስ ኣብቲ ግዜ እቲ ምሂሩ። ኣይኮነን ዲ ቅዱሳን? ብብዙሕ ምስላታት እዩ ዝብለና። ካብቶም ምስላታት ሓደ እዩ ማርቆስ ጠቒሱልና ዘሎ። የሱስ ክርስቶስ ነቶም እኩባት ህዝቢ ሲ ብብዙሕ ምስላታት ይዛረቦም ከም ዝነበረ ይነግረና። ኢየሱስ ክርስቶስ ጎይታ። ኢየሱስ ደጋጊሙ ከም ዝመሃሮም ኢና ኣብዚ ክፍሊ ንርኢ ማለት እዩ። ኣብ ቁጽሪ 3 እንታይ ኢሉ? "ስምዑ፣ እንሆ ዘራኢ ክዘርእ ወፈረ" ብለና። ኣንቶይ ኩላኻትኩም ጠቒስኩምዎ ኣለኹም፣ ብጣዕሚ ደስ ኢሉኒ። ምስማዕሲ ትብሉ ነይርኩም፣ ኣነ እውን ከምኡ ጽሒፈ ነይረ ማለት እዩ። ምስማዕ ናትና ግደ እዩ። መጽሓፍ ቅዱስ እንድሕር ርኢኹም ኣብ ምሳሌ 1:33 ክዛረብ ከሎሲ፣ "እቲ ዝሰምዓኒ ግና ብደሓን ክነብር፣ ንኽፉእ ከይፈርሐኻ ክሓዲ" ኢሉ። ማለትሲ እንድሕር ሰሚዕናሲ ከምዚ ኣብ ምሳሌ ነንብቦ እዩ ዝኸውን ኣብ ህይወትና። ኣሜን ዶ? እንደገና ኣብ ምሳሌ 8:34 ሲ እንታይ ኢሉሲ፣ "እቲ ኣብ ልዳት ደጌታተይ እናተጸበየ በየዕለቱ ደገይ እናጸንዐ ዝሰምዓኒ ሰብ ብፁዕ" ኢሉ። እግዚኣብሔር ሽሙ ይባረኽ። ማለት እቲ ኣብ ቃል ኣምላኽ እቲ ምስማዕ ኢምፖርታንት እዩ። እቲ ቀዳማይ ሲ ምስማዕ እዩ። ምኽንያቱም ቃል ኣምላኽ ክዛረብ ከሎ ሲ እምነት ካብ ምስማዕ እዩ ዝመጽእ ኢሉ። ምስማዕ ድማ ካብ ቃል እግዚኣብሔር ኢሉ። ስለዚ ቃል እግዚኣብሔር ክንሰምዕ ናትና ግደ እዩ፣ ናትና ግደ እዩ። ሰሚዕና ድማ ከምቲ ዝሰማዕናዮ ቃል ክንገብር ድማ እግዚኣብሔር ካባና ይጽበይ ማለት እዩ። ከምቲ ኢዮብ ጠቒስዎ ዝነበረ ኣብ ቀዳማይ ሳሙኤል 15:22 እውን፣ እግዚኣብሔር ዝሓርር መስዋእቲ ሕሩድን ከም ምስማዕ ደሃይ እግዚኣብሔር ገይሩ ዶ የሐጉሶ እዩ? እንሆ ምስማዕ ካብ መስዋእቲ ኢሉ። ምስማዕ ካብ መስዋእቲ፣ ጽን ምባል ድማ ካብ ስብሒ ደዓውል ይበልጽ ኢሉ። ማለት ምስማዕሲ ሓደ ኣገዳሲ ረቋሒ እዩ ንክርስትናና። ኢየሱስ ክርስቶስ ጎይታ እዩ። ሕጂ ኣቅምከ ጌታ ክዛረብ ከሎ ንሰምዕ ዶ ኔርና ቅዱሳን ኣሕዋተይ? እስከ እቶም ዝሰማዕኹም ክንደይ ኖት ኢኹም? ኣነ ክዛረብ ከለኹ ትሰምዑኒ ሰባት ክንደይ ኖት ኢኹም? ዮርሳን ክትዛረብ ኮላ፣ እዮባ ክዛረብ ከሎ፣ ኣርሒቡለይ ክትዛረብ ኮላሲ እትሰምዑ ሰባት ክንደይ ኖት ኢኹም? ኣይገርመኩምን? ብዙሕ ኪሳራ እዩ ዘሎ። ዋላ ኣብ ፓልቶክ እንድሕር ርኢና ማለት እዩ። ዋላ ኣብዚ ፓልቶክ እናሰራሕና ኢና ንሰምዓካ፣ ከምዚ እንዳገበርና ኢና ማለት ሲ ምስማዕ ፉል ኣቴንሽን የድሊ እዩ። ቅዱሳን ኣሕዋተይ፣ ብዛዕባ ሓደ ኣገዳሲ ነጥቢ ይዛረብ ነይሩ ሓውና ኣቅምከ ጌታ፣ ናይ መወዳእታ እሱ ስለ ዝተዛረበ ማለት እዩ። እና ቨሪ ኢምፖርታንት ዝኾነ ነጥቢ ክዛረብ ከሎ ሲ ነቲ ዝዛረቦ ነገር ተቕልቡ ዶ? ቅዱሳን ኣሕዋተይ፣ ከምቲ እዮባ ዝነግረና ዝነበረ ፒሮን ወረቐትን ሒዝኩም ትጽሕፉ ዶ? ወይ ድማ ከምዚ ኩላሕና ንገብሮ ሪከርድ ትገብሩ ዶ? ሓንሳብ ሓንሳብ ሰሚዕና ዝሓለፍናዮ ክንርስዖ ንኽእል ኢና። ዝተጻሕፈ ነገር ግን ኣይርስዓን። ኢየሱስ ክርስቶስ ጎይታ እዩ። እዚ ነገር እዚ ክነማዕብል ሲ ኣዝዩ ኣገዳሲ እዩ። እግዚኣብሔር ይመስገን። ከምቲ ኣብ ላዕሊ ክብሎ ዝጸናሕኩ፣ ኢየሱስ ብብዙሕ ምሳሌ ድሕሪ ምዝራቡ ኣብ ቁጽሪ 3 ክበጽሕ ከሎ እንታይ ኢሉ? ስምዑ ኢልዎም። ብዙሕ ተዛሪብዎም እዩ። ኣብታ ቁጽሪ 3 ክበጽሕ ከሎ ስምዑ ኢልዎም። እታ ስምዑ ትብል ቃል እንታይ እያ ተመልክተና? የሱስ ሓደ ኣገዳሲ መልእኽቲ ከመሓላልፍ ከም ዝደለየን እቶም ዝሰማዕቱ ድማ ኣጸቢቖም ናብቲ ንሱ ዝዛረቦ ዘሎ ከቕልቡ ከም ዘለዎም ከዘኻኽር ደልዩ እዩ የሱስ ስምዑ ዝብሎም ዘሎ። ኣነ እውን ስምዑ እብለኩም ኣለኹ ቅዱሳን ኣሕዋተይ። ምኽንያቱም ኣገዳሲ ነጥቢ እየ ክዛረብ። እግዚኣብሔር ሽሙ ብሩኽ ይኹን። ክብሪ ንጎይታ ይኹን። ኣብዚ ኮፍ ምባልኩም ኣይተረፈኩምን። ስለዚ ኣጸቢቕኩም ተሰሚዕኩም ክትረብሑ ኢኹም ማለት እዩ። የሱስ ኩሉ ግዜ ብምሳሌ ክዛረብ ከሎ እንድሕር ደኣ ኣስተብሂልና፣ እቲ ህዝቢ ብዝፈልጦ ነገር እዩ ዝዛረብ። ኣይኮነን ድዩ? ስቕ ኢሉ ሓድሽ ነገር ወይ ድማ ፋሚልያር ብዘይኮንዎ ነገር ኣይኮነን ዝምስል። ምሳሌ ክጥቀም ከሎ ቅዱሳን ኣሕዋተይ፣ የሱስ እቲ ህዝቢ ብዝፈልጦ ወይ ድማ ምስቲ ህዝቢ ፋሚልያር ዝኾነ ነገር እዩ ዝጥቀም ማለት እዩ። ኣብዚ እዋን ብዛዕባ ዘራኢ ክዛረብ ከሎ ብዛዕባ እዚ ነገር እዚ እቲ ህዝቢ ብዙሕ ኣፍልጦ ከም ዘለዎ ፈሊጡ እዩ። ሓቂ ዶ ቅዱሳነይ? ክዛረብ ከሎ እቲ ኣገባብ ኣዘራርኣ ከመይ ከም ዝዝራእ፣ ቅድሚ ዘርኢ ምዝርኡ ክግበር ዘለዎም ነገራት ኣፍልጦ ስለ ዘለዎም፣ የሱስ ክዛረብ ከሎ ኣብ ኣእምሮኦም እንዳሰኣሉ እዮም ዝሰምዕዎ። ኣንቶይሲ እዮባን ኢየሩሳሌምን ክዛረቡ ከሎ እንታይ ኢሉ? ብምሳሌ ዝዛረቦም ዝነበረ መታን ኣብ ኣእምሮኦም ፒክቸር ከቐምጥ ወይ ድማ ስእሊ ከቐምጥ ስለ ዝደለየ እዩ ይብሉ ነይሮም። ኣነ ኸ እንታይ ይብል ኣለኹ መሲልኩም? ኣነ ኸ ወሲኸ እንታይ ይብል ኣለኹ? የሱስ ክርስቶስ ብዛዕባ ዘርእን ዘራእን ክዛረብ ከሎ እዞም ሰባት ብዛዕባ ምዝራእን ዘርእን ዘራእን ኣጸቢቖም ኣፍልጦ ስለ ዘለዎም የሱስ ክዛረብ ከሎ ኣብ ኣእምሮኦም ኦረዲ እናሰኣልዎ እዮም ማለት ፒክቸር እንዳገበሩ እዮም ዝሰምዕዎ። ብዛዕባ ሓደ ትፈልጥዎ ነገር ክዛረብ ከሎ ሓደ ሰብ ስእሊ እናሰኣልኩም ኣይትሰምዑን ቅዱሳን ኣሕዋተይ? ብዙሕ ግዜ ኣነ ከምኡ እየ ዝገብር። ሰባት ክዛረቡ ከለዉ ኣእምሮይ ዘቐመጦ ባዕሉ ዘቐመጦ ስእሊ ስለ ዘሎ ስእሊ እናሰነየ እዩ ዝሪኦ ማለት እዩ። ብስእሊ ዝተሰነየ ነገር እየ ዝገብር ዝሰምዕ ማለት እዩ። እና ጎይታ ይባርኩም። ጆሲ ሓወይ ኣድሚን ኮይንካ እተው እሞ ቪድዮ ካሜራ ገለ ዘልዕሉ ክትርኢ ከለኻ ያው ተሓባበረኒ። ጎይታ ይባርካ። ስለዚ ክዛረብ ከሎ ኢየሱስ እቲ ኣገባብ ኣዘራርኣ ከመይ ከም ዝዝራ ቅድሚ ዘርኢ ምዝርኡ ክግበር ዘለዎ ነገር ኣፍልጦ ስለ ዘለዎም ኢየሱስ ክዛረቦም ከሎ ኣብ ኣእምሮኦም እናሰኣሉ እዮም ዝሰምዕዎ ቅዱሳን ኣሕዋተይ። እና ኣብ ቁጽሪ 4 ሓደ ኣገዳሲ ነገር ካብዚ ንንዮ ኣገዳሲ ዝኾነ ነገር ተዛሪቡ ኣሎ። ኩልኹም ተዛሪብኩምዎ ኣለኹም። ናይ ግድን ሳማራይዝ ክገብር ስለ ዘለኒ ጥራይ ዝዛረብ ዘለኹ ማለት እዩ። ኮነ ኸኣ ክዘርእ ከሎ ገለ ኣብ ጥቓ መንገዲ ወደቐ፣ ኣዕዋፍ መጺኤን ድማ በልኦ። ገሊኡ ኸኣ ብዙሕ ሓመድ ኣብ ዘይብሉ ከውሒ ወደቐ፣ ዓሚቕ ሓመድ ዘይብሉ ስለ ዝኾነ ድማ ቀልጢፉ በቖለ። ጸሓይ ምስ በረቐ ግና ሓጎገ፣ ሱር ስለ ዘይብሉ እውን ነቐጸ። ገሊኡ ካብ እሾኽ ወደቐ፣ እቲ እሾኽ ከኣ ኣብዩ ሓነቖ፣ ፍረ እውን ኣይፈረየን። ገሊኡ ድማ ከኣ ኣብ ጽቡቕ ምድሪ ወደቐ፣ ዝበቁልን ዝዓብን ፍረ ኸኣ ሃበ። ገሊኡ 30፣ ገሊኡ 60፣ ገሊኡ ከኣ 100 ፈረየ። ንምስማዕ እዝኒ ዘላቶ ሕጂ እውን እንታይ ይብል ኣሎ? ይስማዕ ይብል ኣሎ። እዚ ክፍሊ ብዛዕባ ኣብ ኣርባዕተ ቦታታት ዝተዘርኡ ዘርኢ ዝዛረብ፣ ማለት ኣንቶይ ኣቕም ጽቡቕ ገይሩ ዘርዚሩልና ኣሎ። እዚ ብዛዕባ ኣመንቲ ዝዛረብ ዘሎ እና እቲ ዝዝራእ ቃል ድማ ኣብ ነፍሲ ወከፍና ከም ዝዝራእ ጽቡቕ ገይሩ ተዛሪቡና ኣሎ። እቲ ቀዳማይ ዘርኢ ኣብ ጥቓ መንገዲ ክወድቕ ከሎ፣ እቲ ካልኣይ ድማ ብዙሕ ሓመድ ኣብ ዘይብሉ ከውሒ ከም ዝወደቐ ይነግረና። እቲ ሳልሳይ ዘርኢ ድማ ኣብ እሾኽ ከም ዝወደቐን፣ እቲ ራብዓይ ድማ ኣብ ጽቡቕ ምድሪ ከም ዝወደቐን ይነግረና ማለት እዩ። እቲ ከምታ ዘላታ ክነንብባ ከለና፣ የሱስ ዋላ እንተ ዘየብራርሖ እውን ቁሩብ ካብቲ ዝሰማዕናዮ ክንርዳእ ንኽእል ኢና። ምሳሌ ስለ ዝኾነ ግና፣ ነቲ ትክክለኛ ትርጉም ናይ ምሳሌ ንምርካብ ናብቲ ናይ የሱስ ክርስቶስ ትርጓሜ ክንከይድ ኢና ማለት እዩ። ኣብዚ ኩላሕና ክንፈልጦ ዝግብኣና ሓደ ዓቢ ነገር ኣሎ። ንሱ ኸኣ እንታይ እዩ? እቲ ኣብ ኣርባዕቲኡ ቦታታት ዝወደቐ ዘርኢ ሓደ ዓይነት ምዃኑ ክንፈልጥ ይግብኣና እዩ። እዚኣ ኣስምሩላ ቅዱሳን ኣሕዋተይ። እቲ ዘርኢ ሓደ ዓይነት እዩ። ኣብቲ ሓመድ ዝወደቐ ይኹን፣ ኣብቲ ከውሒ ዝወደቐ ይኹን፣ ኣብቲ ኣሻኽ ዝወደቐ ይኹን፣ ኩሉ ኣብኡ ዝወደቐ ዘርኢ ሓደ ዓይነት ዘርኢ እዩ። ብተወሳኺ ክነስተብህለሉ ዝግባእ ነገር እንታይ እዩ? እቲ ዘርኢ ሓደ ዓይነት ክነሱ፣ ስለምንታይ እቲ ሓደ ክፈሪ ከሎ እቲ ካልኣይ ስለምንታይ ኣይፈረየን ዝብሎ ነጥብታት ክነስተብህለሎም ይግባእ እዩ ቅዱሳን ኣሕዋተይ። እቲ ዘርኢ ክፈርን ከይፈሪን ዝገብሮ፣ እዚኣ ኣስምሩላ፣ እቲ ዘርኢ ክፈርን ከይፈርን ዝገብሮ እቲ ዝተዘርኣሉ ቦታ እዩ እምበር፣ እቲ ዘርኢ ፈራዪ ዘርኢ እዩ። ኣሜን ዶ? ናይ እግዚኣብሔር ቃል ነቲ ዝተባህሎ ክኸውን ብቕዓት ዘለዎ እዩ። ምንም ነገር ሓገዝ ዘየድልዮ እዩ። ስለዚ እቲ ዝተዘርኣሉ ቦታ እዩ እምበር፣ እቲ ዘርኢ ፈራዪ እዩ። ነዚ ነገር እዚ ክነስተብህል ይግብኣና እዩ። ኮነ ኸኣ ክዘርእ ከሎ ገለ ኣብ ጥቓ መንገዲ ወደቐ፣ ኣዕዋፍ መጺኤን ድማ በልዐኦ ይብለና። እዚ ጥቓ መንገዲ ዝወደቐ ዋላ ኣዕዋፍ እንተዘይበልዖ ነይረን ምርጋጹ ኣይተርፎን ነይሩ። ሓቂ ዶ ሓሶት ቅዱሳን ኣሕዋተይ? ኣብ መንገዲ ዘሎ መንገዲ ክርገጽ እዩ። ዋላ ኣዕዋፍ መጺኤን ከማን እንተዘይዓረዮ፣ እዚ ቦታ ዘይረኸበ ስለ ዝኾነ ኦረዲ ምርጋጹስ ኣይተርፎን እዩ ነይሩ። የሱስ ነዚ ክትርጉም ከሎ ኣብ ማርቆስ 4 ካብ 14 ክሳብ 15 ከምዚ ኢሉ፣ እቶም ቃል ኣብ ዝተዘርአ ጥቓ መንገዲ ዘለዉ እዚኣቶም እዮም። ምስ ሰምዑ ብኡ ብኡ ሰይጣን መጺኡ ነቲ ኣብ ልቦም ዝተዘርአ ቃል ይወስዶ ኢሉ። ኣቀም ጽቡቅ ገይሩ ብዙሕ ተዛሪቡ እዩ። ኣነ ካታ ዝጸሓፍኩዋ ክዛረብ እየ ማለት እዩ። የሱስ ኣብ ቁጽሪ 4 ክዛረብ ከሎ ንሰይጣን በእዋፍ ከም ዝመሰሎ ንርኢ። ኣብዚ ሓደ ዓቢ ነገር ኢና ንመሃር። ኣእዋፍ፣ እዚኣ ስምዑኒ፣ ጎይታ ይባረኩም። ኣእዋፍ ከም ደርሆ ጻሕቲረን ኣይኮናን ዝምገባ፣ ኣይኮናን ድዩ? እዚኣ መንፈስ ቅዱስ ዝገለጸለያ፣ እዚኣ እነግረኩም ኣለኹ። እዚኣ ፍሬሻ ኣቅም ዘይተዛረባ እያ። ኣዕዋፍሲ ከም ደርሆ ጻሕቲረን ኣይኮናን ዝምገባ፣ ኣይኮናን ድዩ ቅዱሳን? ኣይኮነን ድዩ? ክጽሕትራ ርእየን ኣይፈልጥን እየ ኣነ እዘን ኣዕዋፍ። ደርሆ እያ ፍሕርሕርሕር ተብል። ደርሆ ዘይትፍሕሮ ነገር የብላን። ነቲ ኣብ ላዕለዋይ ክፍሊ ዘሎ ወይ እውን በኢንተን ዝርእዮ እየን ዝበልዓ ኣዕዋፍ ማለት እዩ። እዚ ኣብ ጥቓ መንገዲ ዝተዘርአ ዘርኢ ነቲ ዘርኢ ክሓብኦ ብዘይምኽኣሉ ንሓደጋ ክጋለጽ ንርኢ ቅዱሳን። ክደግሞ እየ። ኣዕዋፍ ከም ደርሆ ጻሕቲረን ኣይኮናን ዝምገባ። ነቲ ኣብ ላዕለዋይ ክፍሊ ዘሎ ወይ እውን በኢንተን ዝርእዮ እየን ዝበልዓ። እዚ ኣብ ጥቓ መንገዲ ዝተዘርአ ዘርኢ ነቲ ዘርኢ ክሓብኦ ብዘይምኽኣሉ ንሓደጋ ክጋለጽ ከሎ ንርኢ ማለት እዩ። ካብዚ እንታይ ትመሃር እንድሕር ደኣ ኢልኩምኒ፣ ከምታ እተን ኣዕዋፍ ብደገ ዝረኣዮ ዝወስዱ፣ ሰይጣን እውን ነቲ ዘይሰወርናዮ ነገር ከምተን ኣዕዋፍ ሰማይ ከም ዝዓርዮ እየ ዝመሃር ኣነ። እቲ ምሳሌ እውን ክትርጉሞ ከምኡ እዩ ዝብለና። ስለምንታይ እዩ ግን ሰይጣን ምስቲ ዝዝራእ ዘርኢ ጉዳይ ዘለዎ? ነዚ ክምልሶ ክንክእል ኣለና። ሪኦኹም፣ እቲ ዘርኢ ክዝራእ ከሎ ሂደት እዩ ዝዝራእ። ቅዱሳን፣ እቲ ዘርኢ ስለምንታይ ሰይጣን ሲ ምስቲ ዝዝራእ ዘርኢ ጉዳይ ዘለዎ ኢልና ሓቲትና ኣለና። ሪኦኹም፣ እቲ ዘርኢ ክዝራእ ከሎ ሂደት እዩ ዝዝራእ። ዘርኢ ከዓ ናይ ምብዛሕ ባህሪ ኣለዎ። ስለዚ ሰይጣን መታን እቲ ዘርኢ ከይበቁል፣ ከይፈሪ፣ ከይበዝሕ መታን ቀልጢፉ ካብ ልቢ ሰብ ይወስዶ። እዚ ጥራሕ ግን ኣይኮነን። እቲ ተዘሪኡ ዝበቁል ዘርኢ ምስ ፈረየ፣ እቲ ዝፈረየ ድማ ባዕሉ ዘርኢ ከም ዝኸውን ፈሊጡ እዩ ሰይጣን ነቲ ዝዝራእ ዘርኢ ብዝተኻእሎ መጠን ክሰርቕ ዝፍትን። ሰሚዕኹም ኣለኹም ቅዱሳን ኣሕዋተይ? እቲ ዝተዘርአ ዘርኢ ናይ ምብቃል ዕድል ረኺቡ እንድሕር በቒሉ፣ እቲ ዝበቖለ ባዕሉ እውን ዘርኢ እዩ ዝኸውን። ኢየሱስ ክርስቶስ ጎይታ እዩ። እቲ ዝፈረየ እውን ባዕሉ ዘርኢ ስለ ዝኸውን፣ እንደገና ንሱ ከም ዝበዝሕ ስለ ዝፈልጥ እዩ ዝገበረ ገይሩ ተማዊቱ ካብ ልቢ ሰብ ቃል ኣምላኽ ዝሰርቆ። ቅዱሳን ኣሕዋተይ፣ መጽሓፍ ቅዱስ ኣብ ቀዳማይ ጴጥሮስ ምዕራፍ 5 ካብ 8 ክሳብ 9 ክዛረብ ከሎ፣ ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝም ኣንበሳ ኮይኑ ይዘውር ኣሎ። ተጠንቀቑ፣ ንቕሑ። እዚ ሓሳረ መከራ እዚ ነቶም ኣብ ዓለም ዘለዉ ኣሕዋትኩም ይበጽሖም ከም ዘሎ እናፈለጥኩም ብእምነት ጸኒዕኹም ተቃወሙ ይብል። ሰይጣን ስቕ ኢሉ ኣይኮነን ዙርያና ዝዘውር ቅዱሳን። ነቲ ናይ እግዚኣብሔር ዝኾነ ነገር ካባና ክሰርቕ እሞ ክቐትለና እዩ ኣብ ዙርያና ኮለል ዝብል። ሓደ ሰብ እቲ ናይ እግዚኣብሔር ቃል ካብ ልቡ ተወሲዱ ማለት እኮ ሞይቱ ማለት እዩ። ኣይኮነን ድዩ ቅዱሳን ኣሕዋተይ? ንዲያብሎስ ንስዕሮ እኮ ብቓል ኣምላኽ ጌርና ኢና። ኣለኹም ዶ? ሓደ ሰብ ቃል ኣምላኽ ካብ ልቡ ተወሲዱ ማለት ምዉት እዩ ማለት እዩ። ተማሪኹ ማለት እዩ። ተስፋ የብሉን ማለት እዩ። ምኽንያቱም እቲ እንኮ ንዳቢሎስ ንስዕረሉ እንታይ እንድሕር ኢልኩም፣ ንዳቢሎስ ንቆራርጸሉ እንታይ እንድሕር ኢልኩም፣ ቃል ኣምላኽ እዩ። ቃል ኣምላኽ ንጸላኣይ ንቆራርጸሉ፣ ውዲቱ ነፍርሰሉ ሰይፍና እዩ። ስለዚ ሰይጣን ዝገበረ ገይሩ ነቲ ናይ እግዚኣብሔር ቃል እዩ ካብ ልብና ክወስዶ ዝደሊ። ከምቲ ሓደ ሰብ ኣብ ውግእ ቦታ ብዘይ ኩናት ተኾይኑ ዝማረኽ፣ ከምኡ ኸ ኣመንቲ ብዘይ ቃል ኣምላኽ ክንከውን ከለና ዝመጸ ውሕጅ ጽርግርግ ኣቢሉ እዩ ዝወስደና። ኣይኮነን ድዩ ቅዱሳን ኣሕዋተይ? ቃል ኣምላኽ ኣብ ውሽጥና እንተዘይብልና ንዳቢሎስ ከመይ ጌርና ኢና ክንቃወሞ ንኽእል? እቲ ንኢየሱስ ዝፈተነ ሰይጣን ንዓይን ንዓኻትኩምን ይፍትነና፣ ይንሕፈና ዶ ይመስለኩም ቅዱሳን? የሱስ ንሰይጣን ዝሰዓሮ በቲ ኣብ ውሽጡ ተሰዊሩ ዝነበረ ቃል ኣምላኽ ገይሩ እዩ። ንሱ ጥራይ ኣይኮነ፣ ሰይጣን ንየሱስ ክፍትኖ ከሎ፣ እዚኣ ፕሊስ እዛንኩም ሃቡኒ፣ እዚኣ ክነግረኩም እየ። ሰይጣን ንየሱስ ክፍትኖ ከሎ ብቓል ኣምላኽ ገይሩ እዩ። ብቓል ኣምላኽ ጥራይ ዘይኮነስ ነቲ ብዛዕባኡ ዝተጻሕፈ ቃል ብምጥቃስ እዩ። ሰሚዕኹምኒ ኣለኹም? ሰይጣን ናብ የሱስ ክርስቶስ መጺኡ ክፍትኖ ከሎ ብቓል ኣምላኽ ገይሩ እዩ ፈቲንዎ። ግን ብቓል ኣምላኽ ጥራይ ዘይኮነስ ነቲ ብዛዕባ ኢየሱስ ዝተጻሕፈ ቃል ጠቒሱ እዩ ፈቲንዎ። ብተመሳሳሊ ናባይን ናባኻትኩምን ክመጽእ ከሎ ብዛዕባና ዝተዘርበ ቃል ብምጥቃስ ወይ እውን ከምቲ ንኢየሱስ ዝበሎ ወዲ እግዚኣብሔር ወይ ድማ ጓል እግዚኣብሔር እንተኾንኪ ወይ እንተኾንካ እናበለ እዩ ዝፍትነና። ቅዱሳን ኣሕዋተይ፣ ሃዋርያ ጳውሎስ ንሰብ ቆሎሴ ክጽሕፈሎም ከሎ እንታይ ኢሉሲ? ብመዝሙር ውዳሴን መንፈሳዊ ቅኔን ንሓድሕድኩም ኣስተምሕሩን መዓዱን፣ ብልብኹም ብጸጋ ንኣምላኽ እናዘመርኩም ኢሉ፣ ቃል ክርስቶስ ብኹሉ ጥበብ መሊኡ ይሕደርኩም ኢሉ። ኣሜን። ነዚ ቃል መሊኡ ከይሓድረና መታን እዩ ገና እቲ ቃል እቲ ክዝራእ ከሎ ካብ ልብና ዝወስዶ ዘሎ። ምኽንያቱም ዋንስ እቲ ቃል ኣምላኽ ኣብ ልብና ምስ ሓደረ ይፈልጥ እዩ ንሕና ከም ነንቀጥቅጦ፣ ይፈልጥ እዩ በቲ ቃል ኣምላኽ ጌርና ርእሱ ከም ንወቕዖ ይፈልጥ እዩ። ንሱ ርእስኻ ክቐጥቅጠካ እዩ፣ ንስኻ ድማ በቃ ሸኾንኡ ክትነክስ ኢኻ ተባሂሉ ስለ ዘሎ፣ ብቓል ኣምላኽ ጌርና ከም ንቕጥቅጦ ስለ ዝፈልጥ፣ ቅድሚ ምቕጥቃጥካ ነቲ ክትቅጥቅጠሉ ትኽእል በትሪ የሕድገካ ኣሎ። ስለዚ ነቲ ቃል ኣምላኽ ኣብ ልብና ንሰውሮ ቅዱሳን ኣሕዋተይ። ስለምንታይ መስለኩም ቃል ኣምላኽ ብኹሉ ጥበብ መሊኡ ይሕደርኩም ዝብሎም? ኣመንቲ ብዘይ ቃል ኣምላኽ ምንም ክንገብር ስለ ዘይንኽእል እዩ ቅዱሳነይ። ስለዚ እቲ ንሰምዖ ናይ እግዚኣብሔር ቃል ብእምነት ምሳና ክነሕብሮ ይግብኣና እዩ። ንቃል ኣምላኽ ከም ማርያም ኣብ ልብና ክነዓቕሮ ይግብኣና እዩ ቅዱሳን ኣሕዋተይ። ከምቲ ዓንቶይ ዝነገርኩኹም እተን ኣዕዋፍ በዒንተን ዝረኣየን ዓሬን ዝበልዓ። ስለዚ እንድሕር ከፊትናሉ ማዕጾና፣ ናይ ማዕጾ ናይ ልብና ክፉት እንድሕር ኮይኑ፣ ከም ድላዩ ሰይጣን ዝኣትዎን ዝወጾን እንድሕር ኮይኑ፣ ቃል ኣምላኽ ኣባና ክዕቆር ኣይክእልን እዩ። ማዕጾ ልብና ክዕጸው ክኽእል ኣለዎ ቅዱሳነይ። ኣብ ቁጽሪ 5ን 6ን፣ ገሊኡ ኸኣ ብዙሕ ሓመድ ኣብ ዘይብሉ ከውሒ ወደቐ። ዓሚቕ ሓመድ ዘይብሉ ስለ ዝኾነ ድማ ቀልጢፉ በቖለ፣ ጸሓይ ምስ በረቐ ግና ሓጎገ፣ ሱር ስለ ዘይብሉ ነቐጸ ብለና። ናይዚ ትርጉም ክዛረብ ከሎ ድማ እንታይ ኢሉ? ከምኡ ኸኣ እቶም ኣብ ከውሒ እተዘርኡ እዚኣቶም እዮም። ነቲ ቃል ሰሚዖም ብኡ ብሓጎስ ይቕበልዎ፣ ንሽዑ እዮም እምበር ሱር የብሎምን። ደሓር ስለቲ ቃል መከራ ወይ ስደት ምስ ኮነ ቀልጢፎም ይዕንቀፉ ብለና። ማርቆስ 4 ካብ 16 ክሳብ 17። እቲ ኣብ ብዙሕ ሓመድ ኣብ ዘይብሉ ከውሒ ዝወደቐ ዘርእየና ነገር እንታይ እዩ? እቲ ቃል መሰረት ክረክብ ከም ዘይከኣለ እዩ ዘርእየና ቅዱሳን ኣሕዋተይ። እቲ ከውሒ ነቲ ዝበዝሐ ቦታ ሒዝዎ ስለ ዘሎ ንኻልእ ዝኸውን ቦታ የብሉን ቅዱሳን ኣሕዋተይ። ስለዚ ኸኣ እዩ እቲ ዘርኢ ቀልጢፉ በቒሉ ከምቲ ቀልጢፉ ዝበቖሎ ቀልጢፉ ዝሓጉግ ዘሎ። እቲ ምኽንያት ከምቲ ክንብሎ ዝጸናሕና ሱር ንኸይሕልዎ እቲ ከውሒ ስለ ዝኸልከሎ እዩ። ካብዚ ክፍሊ እንመሃሮ ነገር እንታይ እዩ? መሰረት ወይ ድማ ሱር ዘይብሉ ነገር ክጸንዕ ከም ዘይክእል እዩ እንመሃሮ ቅዱሳን ኣሕዋተይ። ንህይወትና ዋላ እንተፈተሽናዮ ጽቡቕ እዩ። ብዙሕ ግዜ ናይ እግዚኣብሔር ኣገልገልቲ መልእኽቲ ንግልና ወይ እውን ንጉባኤ ከምጽኡ ከለዉ ኩላሕና ኢና እልል ንብል። እቲ ከሐጉሰና እልል ከብለና ዝጸንሐ ቃል ግን ውጽእ ክንብል ከለና ካባና ይውሰድ ወይ እውን ነቲ ቃል ዝፍትን ክመጽእ ከሎ ምዕንቃፍ ንጅምር። እዚ ክኸውን የብሉን ቅዱሳን። ኩላሕና ኣብቲ ዝመጻና ቃል ደው ክንብል ኣሎና። ምኽንያቱም እግዚኣብሔር ዝበሎ ዝገብር ኣምላኽ ስለ ዝኾነ። ኢየሱስ ክርስቶስ ጎይታ እዩ። ገሊኡ ኸኣ ኣብ እሾኽ ወደቐ፣ እቲ እሾኽ ከኣ ዓብዩ ሓነቐ፣ ፍረ እውን ኣየፈረየን ይብለና። ይገርመኩም እዩ፣ ኣብዚ ኣብቲ ከውሒ ዝተዘርአን ኣብዚ ዓሻኽ መሬት ዝተዘርአን ዘርኢ እንድሕር ርኢኹሞ፣ ኣንቶ ኣርሒቡለይ ጽቡቅ ጌራ ገሊጻቶ ነይራ። እዚ ክልቲኡ እንድሕር ርኢኹሞ፣ ካብቲ ዝተዘርአ ቃል ንላዕሊ እቲ እምንን እቲ እሾኽን ስለ ዝበለጸ እዩ ነቲ ቃል ኣምላኽ ዓብሊልዎ ወይ ድማ ከም ዘይፈሪ ገይርዎ። ኣስተብሂልኩም ዶ ኣለኹም ቅዱሳን ኣሕዋተይ? እቲ ከውሒ ዓብሊልዎ፣ ንቃል ኣምላኽ ዝኸውን ቦታ የብሉን፣ ኩሉ መሊእዎ። ኣብዚ እውን ክነንብብ ከለና እንታይ ይብለና? እቲ እሾኽ ዓብዩ ነቲ ቃል ሓነቆ እዩ ዝብለና። እቲ እሾኽ ካብቲ ቃል ዓብዩ ቅዱሳን ኣሕዋተይ። ናይ እሾኽ ባህሪ ከምዛ ትፈልጥዋ ምጥምጣም እፈቱ እዩ። እቲ ኣብ እሾኽ ዝተዘርአ ዘርኢ ዋላ እውን ክሕነቕ እኳ እንተዘይደለየ፣ እቲ እሾኽ ባዕሉ ምጥምጣሙ ዘይተርፎ እዩ ቅዱሳን ኣሕዋተይ። እቲ ዝዝራእ ቃል ከምቲ ኣንቶይ ዝብሎ ዝነበርኩ ዝፈሪ ቃል እዩ። ከምዚ ዓይነት ዘርኢ ድማ ጽቡቕ ክፈሪ፣ ጽቡቕ ቦታ ክረክብ ኣለዎ። የሱስ ናይዚ ትርጉም ክዛረብ ከሎ ኣብ ቁጽሪ 18ን 19ን ከምዚ ኢሉ፣ እቶም ኣብ እሾኽ ዝተዘርኡ ድማ እዚኣቶም እዮም። ነቲ ቃል ዝሰምዑ ሓልዮት እዛ ዓለም እዚኣ፣ ምዕሻው ሃብትን ካልእ ትምኒትን ኣትዩ ኸኣ ነቲ ቃል ይሓንቆ፣ ፍረ ዘይብሉ ድማ ይኸውን። ሕጂ ርኢኹም ኣለኹም ቅዱሳን ኣሕዋተይ? እቲ እሾኽ ከኣ ዓብዩ ሓነቆ ማለት ሲ፣ ካብ ናይ እግዚኣብሔር ነገር፣ እቲ ንሕና ንደልዮ ወይ ድማ እቲ ንሕና ንብህጎ ነገር ክዕብልል ከሎ እዩ ናይ እግዚኣብሔር ነገር ኣብ ህይወትና ከም ዘይግለጽ ዝኸውን ቅዱሳን ኣሕዋተይ። ሰሚዕኹምኒ ኣለኹም? ካብ ናይ እግዚኣብሔር ነገር ንላዕሊ ካልእ ነገር ክዕብልል ከሎ እዩ ናይ እግዚኣብሔር ዝኾነ ነገር ኣብ ህይወትና ዘይግለጽ። ኣብ መብዛሕትኡ ሰብ ወይ ድማ ኣብ መብዛሕትና ናይ እግዚኣብሔር ዝኾነ ነገር ማለት ናይ እግዚኣብሔር ነገር ዘይግለጽ እንታይ እንድሕር ኢልኩምና፣ ብብዙሕ ነገር ስለ ዝተተሓዝና እዩ። ቅዱሳን ኣሕዋተይ፣ ብዙሕ ነገር ዓብሊሉ ስለ ዝሓዘ እዩ። ከምዚ ሕጂ ከየፍሪ ምዕሻው ሃብትን ካልእ ትምኒትን ዝብሎ ዘሎ፣ ኣብ ህይወትና ተተፈተሸ ብዙሕ ነገር ልዕሊ ቃል ኣምላኽ እንሰርዖም ነገራት ስለ ዘለዉ እዩ። ቅዱሳን ኣሕዋተይ፣ ቃል ኣምላኽ ናይ መጀመርታ ይኹን። ኣሜን ዶ? ቃል ኣምላኽ ሲ ናይ መጀመርታ ክኸውን ኣለዎ። ልዕሊ ቃል ኣምላኽ ምንም ነገር ክስራዕ የብሉን። ቅዱሳን ኣሕዋተይ፣ ፍረ ክተፍርዩ እንድሕር ደሊኹም፣ ፍረ ክነፍሪ እንድሕር ደሊና፣ ኣብ ህይወትና ፍሩትፉል ክንከውን እንድሕር ደሊና፣ ንናይ እግዚኣብሔር ነገር ክነቐድም ይግብኣና እዩ። ኣብዚ ኣብ ዋላ እቲ ከውሒ ይኹን ዋላ እቲ ዕሾኽ ይኹን ልዕሊ ቃል ኣምላኽ ስለ ዝዓበየ ነቲ ቃል ኣምላኽ ዓብሊልዎ። ቅዱሳን ኣሕዋተይ፣ ንቃል ኣምላኽ ዝዕብልል ክህልው የብሉን ኣብ ህይወትና። ቅዱሳን ኣሕዋተይ፣ ክሳብ ሕጂ ዝረኣናዮም ኩሎም ይሰምዑ እዮም። እቲ ቀንዲ ሽግር ኣብ ምስማዕ ዘይኮነስ ነቲ ዝሰምዕዎ ቃል ቦታ ስፍራ ዘይምሃብ እዩ። ሎም መዓልቲ ንቃል ኣምላኽ ስፍራ ንሃቦ። ቅዱሳን ኣሕዋተይ፣ ኩሎም ይሰምዑ እዮም። ሎም መዓልቲ ኩላኻኩም ትሰምዑኒ ኣለኹም፣ ግን ነዚ ዝዛረቦ ዘለኹ ቃል፣ ነዚ ናይ እግዚኣብሔር ቃል ስፍራ እንድሕር ዘይንህቦ ኮይንና፣ ቦታ እንድሕር ዘይህቦ ኮይንና፣ ኮንቪክትድ እንድሕር ዘይንኸውን ኮይንና በዚ ቃል ኣምላኽ፣ ምንም ኣብ ህይወትና ፍረ ክረኣይ ኢልካ ዘይሕሰብ እዩ። ብኻልእ ማለት ውሽጦም ስለ ዝመልአ ነቲ ህያው ቃል፣ ነቲ ህያው ዝገብር ቃል ቦታ የብሎምን። እዚ ብምዃኑ ኸዓ ከፍርዩን ክፈርዩን እንዳተገበኦም ከምታ ዝቆጸለት ኦም በለስ ኮይኖም ብዘይ ፍረ ይነብሩ ኣለዉ። ቅዱሳን ኣሕዋተይ፣ ሕጂ ብዙሓት ናይ ጎይታ ክነሶም፣ ኣነ ብግለይ ይፈልጥ፣ ብዙሕ ፈልጥ፣ እግዚኣብሔር ኣብ ሓደ እዋን ብዙሕ ነገር ብኦም ዝሰርሕ ዝነበረ፣ ሕጂ ግን በቃ ኣብ ናይ ውድድር ዓለም ኣትዮም፣ ኣብ ናይ ዓለም ነገር ኣትዮም ማለት በቃ ናይ 300,000 ገዛ እንድሕር ገዚኦም፣ ክስቶ ናይ 400,000 እንድሕር ገዚኡ፣ እሱ ኸዓ ናይ 700,000 እናገዝአ ኣብቲ ናይ ዓለም ኣብቲ በቃ ከምዚ ርእስኻ ናይ ምጽዋዕ ነገር፣ ኣብ ከምኡ ውድድር ዝኣተዉ ካብ ናይ እግዚኣብሔር ጌም ዝወፁ ብዙሕ ፈልጥ እየ። ቅዱሳን ኣሕዋተይ፣ በቃ ምዕሻው ሃብትን ካልእ ትምኒትን ሓልዮት እዛ ዓለም። ቅዱሳን ኣሕዋተይ፣ ካብዚ ከምዚ እግዚኣብሔር ይሓልወና። ንእግዚኣብሔር ኣቐዲምና ኩሉ ክስዕበና እዩ። ኣድላይ እንድሕር ኮይኑ ንእግዚኣብሔር እንድሕር ኣቐዲምኩሞ ኩሉ ክስዕብ እዩ። ገዛ ዘድልየኩም እንድሕር ኮይኑ ገዛ ከምፅኦ እዩ እግዚኣብሔር። ዘድልየና ዘበለ ሎም መዓልቲ መንፈስ ቅዱስ ንልበይ ይዛረቦ ነይሩ። ሎም መዓልቲ ሲ መንፈስ ቅዱስ ምስዚ ቃል ይኸይድ ኢለ ኣይሓሰብኩን ነይረ፣ ግን ኣብ ስራሕ ከለኹ ሲ ይጽሕፍ ነይረ። ትዝክሩ ዲኹም እግዚኣብሔር ንእስራኤላውያን ምስ ኣጉረምረሙ ዝሓተቶም ሕቶ? እታ ጥቕሲ ኸማን ክሳብ ሕጂ ኸማን ኣይደለኽዋን ዘለኹ። ኢየሱስ ክርስቶስ ጎይታ እዩ። ይቆራረጽ ኣሎ ትብል ኣላ ቃል ብስራት። ጽቡቕ ኣሎ ዶ ማይከይ? እስከ ንገሩኒ። ጽቡቕ ኣሎ ወይስ? እንታይ ይብል ነይረ? ሎም መዓልቲ ብስራሕ ከለኹ ሲ ይመሃር ነይረ። እግዚኣብሔር ሲ ንእስራኤላውያን ኢለኩም ምስ ኣጉረምረሙ ካብ ባርነት ናይ ፈርዖን፣ ካብ ግዝኣት ናይ ፈርዖን ኣውፂኡ ብምድረ በዳ ክመርሖም ከሎ ዝተዛረቦም ነገር ሲ ብጣዕሚ ንልበይ ተንኪፎ ስቕ ኢለ ሲ ይጽሕፍ ነይረ። በቃ ኣብ ኣእምሮይ ጎይታ ዘምጾ፣ ኣብ ልበይ ዘምጾ ብምሉእ ይጽሕፍ ነይረ ማለት ኣብ ሎም መዓልቲ እታ ዝጽሕፈላ ጥራዝ ከማን ኣይወሰድኳን፣ ኣብ ወረቐት እየ ዝጽሕፍ ነይረ ማለት እዩ። እና ብጣዕሚ ይገርመኒ ነይሩ። እንታይ ኢልዎም ሲ፣ እዚ ኩሉ ክትጓዓዙ ከለኹም ሲ ኢልዎም፣ ጫማኹም በልዩ ዶ ኢልዎም። ትዝክርዎ ዶ ቅዱሳን? እቲ ጥቕሲ ከማን ሲ ክደልዮ ቻንስ ኣይረኸብኩን ማለት እዩ። እቲ ጥቕሲ ሲ ክረኽቦ እሞ ከንብቦ ሲ እድል ኣይረኸብኩን፣ ብቐጥታ ናብ ባይብል ስታዲ ስለ ዝመጻኹ ማለት እዩ። እና ኣብ ስራሕ ኮይነስ እና ጫማኹም ዶ በልዩ፣ ክዳንኩም ዶ ኣሪጉ እዩ ኢሉ ክሓቶም ከሎ ትዝክሩ ዲኹም? ሓደ ነገር ተማሂረ ቅዱሳን ኣሕዋተይ። እግዚኣብሔር ናበይ ዝወስዶም ነይሩ እስከ መልሱለይ። እግዚኣብሔር ሲ ናበይ ዝመርሖም ነይሩ ቅዱሳን ኣሕዋተይ? እግዚኣብሄርሲ ካብ ናይ ፈርዖን ኢድ ኣውፂኡሲ ናበይ ዝመርሖም ነይሩ? እስከ መልሱለይ። ናብ ከነኣን እዩ ዝወስዶም ነይሩ ቅዱሳን ኣሕዋተይ። ናብታ መዓርን ጸባን እተፈልፍል ሃገር እዩ ዝወስዶም ነይሩ ቅዱሳን ኣሕዋተይ። ሓደ መልእኽቲ ኣሎኒ ሎም መዓልቲ ንዓኹም ዝነግረኩም። መንፈስ ቅዱስ ንዓይ ንልበይ ዝተዛረበኒ፣ ኣነ ድማ ንዓኹም ሎም መዓልቲ ዝነግሮ ነገር ኣለኒ። ንሱ ኸ እንታይ መሲልኩም? ናብቲ እግዚኣብሔር ዝተዛረበኩም፣ እቲ ተስፋ ዝሃበኩም፣ ናብቲ ተስፋ ክትጓዓዙ ከለኹም፣ ነቲ ተስፋ ንምጭባጥ ክትጓዓዙ ከለኹም፣ ኣብ ጉዕዞ ኣነ ነግረኩም ኣለኹ፣ ዝጎድለኩም ነገር የለን። ምንም ነገር ከም ዘይጎድለኩም ኣነ እነግረኩም ኣለኹ። እግዚኣብሔር ብኮንፊደንስ መፂኡ እንታይ ኢልዎም ሲ? ገለ ዶ ጎዲልኩም ኢልዎም። ኣብዚ ኩሉ ጉዕዞ ሲ እግዚኣብሔር ሲ ሓቲቶም፣ ኣብዚ ኩሉ ክመርሓኩም ከለኹ ሲ ጫማኹም ዶ በልዩ? ጥራሕ እግርኹም ዶ ኸይድኩም? ስሬኹም ተቐዲዱ ጀልጀል ዶ ኢልኩም ኢኹም? ኢሉ ክሓቶም ከሎ ንርኢ። ቅዱሳን ኣሕዋተይ፣ ንእግዚኣብሔር ንተኣማመነሉ። ሎም መዓልቲ ኣብ እግዚኣብሔር ሞር ኮንፊደንስ ከም ዝህልወኒ ገይሩኒ። እግዚኣብሔር ሽሙ ይባረክ። እግዚኣብሔር ናብቲ ዝበለኒ ስፍራ ክበጽሕ እየ። ናብቲ ዝበለኒ ስፍራ ከይበጽሕ እንኮ ዝኽልክለኒ እንታይ እንድሕር ኢልኩምኒ፣ ምጉርምራም ዝበሃል ነገር እዩ። ዘጉረምረሙ ብምልኦም ኣብ ምድረ በዳ ኣትዮም። እግዚኣብሔር እናመገቦም፣ እግዚኣብሔር እናብልዖም፣ እግዚኣብሔር ኣስዓኖም ከም ዘይዓርግ ገይሩ፣ ክዳኖም ከም ዘይዓርግ ገይሩ፣ ቀትሪ ብደመና፣ ለይቲ ድማ ብሓዊ ዓንዲ እናመርሖም ከሎ፣ ንዓይ ንዓኻትኩምን እግዚኣብሔር እናሳለየና ከሎ፣ ስቲል ንእግዚኣብሔር ኣይንኣምኖን ኢና። ስቲል ኣብ እግዚኣብሔር ሙሉእ ኮንፊደንስ የብልናን። ኣይኮነን ድዩ? ሎም መዓልቲ ብጣዕሚ ልበይ ተረቲዑ ማለት እዩ። ገለ ዶ ጎዲልኩም ኢልዎም። ተልሚ ኢልዎም፣ ንገሩኒ እስከ፣ ገለ ዶ ጎዲልኩም ኢሉ። ቅዱሳን፣ እግዚኣብሔር ኣጉዲሉ ይፈልጥን እዩ፣ ብፍላይ ነቶም ናቱ ዝኾኑ። እግዚኣብሔር ሲ ንጻድቕን ንሓጥእን ሲ ማዕረ ፀሓይ የውፅእ ዝተባሃለሉ ኣምላኽ እኮ እዩ። ኣቱም ሰባት፣ እግዚኣብሔር ብኸምዚ ኣይንገምቶ ቅዱሳን ኣሕዋተይ። ብእምነት ምስኡ ንጓዓዝ። ገለ ነገር ኣይጎድለኩምን እዩ። ኣድላይ እንድሕር ኮይኑ ነግረኩም ኣለኹ። ብናይ ዓለም ነገር ኣይትተሓዙ ቅዱሳን ኣሕዋተይ። ኣድላይ እንድሕር ኮይኑ ቅዱሳን ኣሕዋተይ፣ እግዚኣብሔር ክህበኩም እዩ። ነቲ ትደልይዎ ዘለኹም ኣድላይ እንድሕር ኮይኑ፣ ንዓኻን ንዓኺ ዘድሊ እንድሕር ኮይኑ፣ እግዚኣብሔር ኣይከልኣኩምን እዩ፣ ኣይከልኣንን እዩ። ሓልዮት እዛ ዓለም እዚኣ ምዕሻው ሃብትን ካልእ ትምኒትን ኣትዩ ነቲ ቃል ይሓንቆ። ንቃል ኣምላኽ ዝሓንቕ ነገር ካብ ህይወትና ቦንቂስና ነውፅኣዮ ሎም መዓልቲ። ብሽም ኢየሱስ ተነቒሉ ይውፅእ። ኣሜን ዶ? ፍረ ኸይነፍሪ ዓትዒቱ ሒዙ ዘሎ ካብ ህይወትና ይቦንቆስ in Jesus name። ሰይጣን መደናገሪ እዩ። ሰይጣን ሓሳዊ እዩ። ኣብ ልዕሊ እግዚኣብሔር ከም ዘጉረምርሙ ገይሩ፣ ኣቱም ሰባት፣ ካብ ኣዳምን ሄዋንን ጀሚረ ይሓስብ ነይረ። ኣንተ ወይ እግዚኣብሔር ክዛረበኒ ከሎ ሲ፣ ካብ ኣዳምን ናይ ሪኢኹም ኣለዎም። ሰይጣን እግዚኣብሔር ንዓና ሲ ገለ ከም ዘጉደለልና ገይሩ እዩ ዘርእየና። ገለ ከም ዝጎደለና ገይሩ እዩ ዘርእየና። ኣቱም ሰባት፣ ንሕና ብክርስቶስ ሙሉኣት ኢኹም እዩ ዝብለና። ቅዱሳን፣ ዝጎደለና ነገር የለን። ኣቱም ሰባት፣ ኣይንዓሹ። ኣብ ህይወተይ ኣነ ተሞኪረ እየ። ከምዚ ዝጎደለኒ ክመስለኒ ከሎ፣ በቃ ባዶ ዝመሰለኒ ክመስለኒ ከሎ ሲ ሙሉእ ኮይነ ይረኽቦ። ዘድልየኒ ነገር ሲ ኣብታ ዘድልየኒ ሰዓት እግዚኣብሔር ክመልኣለይ ርኤ። ብኸምዚ ተኣምራት ዝመላለስ ሰብ እየ ኣነ፣ ቅዱሳን ኣሕዋተይ። በቃ ኮፍ ኢለ ኣብ ገዛ ኣነ ንዑ እናገልገልኩ ጎዲሉኒ ኣይፈልጥን እዩ። ኮፍ ኢለ እናሓደርኩ ዘድልየኒ ነገር ጎዲሉኒ ኣይፈልጥን እዩ። ቅዱሳን ኣሕዋተይ፣ ጎዲሉኩም ዶ ኢልዎ? ኣጉዲለልኩም ዶ ኢልዎ? ኣብ ምድረ በዳ ጎዲሉኩም ዶ? እግዚኣብሔር ሽሙ ይባረኽ። ብናይ ዓለም ነገር ኣይንተሓዝ ቅዱሳን ኣሕዋተይ። እሾኽ ክሓንቀና እዩ ቅዱሳን ኣሕዋተይ። ሕጂ ደድሕሪ ገንዘብ ንጎይ እንድሕር ኣለና፣ ደድሕሪ ስራሕ ነጓይ እንድሕር ኣለና፣ ናይ እግዚኣብሔር ነገር፣ ናይ እግዚኣብሔር ቢዝነስ ሓዲግና፣ ንናይ እግዚኣብሔር ነገር ከም ሰከንደሪ ቆፂርና፣ ነቲ ናይ ዓለም ነገር ቀዳማይ ጌርና ንጎይ እንድሕር ኣለና፣ በቃ ኦረዲ ኣብ ማሕንቆ ኣለና ቅዱሳን ኣሕዋተይ። ሎም መዓልቲ ግን ነምልጥ በዚ ቃል ጌርና። ኣሜን። ክሳብ ሕጂ ዝረኣናዮም ኩሎም ከምዚ ዝብለኩም ጸናሕኩ ይሰምዑ እዮም። እቲ ቀንዲ ሽግር ኣብ ምስማዕ ዘይኮነስ ነቲ ዝሰምዕዎ ቃል ቦታ ዘይምሃቦም እዩ። ቅዱሳን ኣሕዋተይ፣ ሎም መዓልቲ ንቃል ኣምላኽ ቦታ ይሃልወና። ብኻልእ ማልእ ውሽጥና ኣይመላእ። ቅዱሳን ኣሕዋተይ፣ ነቲ ህያው ቃል፣ ነቲ ህያው ዝገብር ቃል ቦታ ይሃልወና። ከምኡ እንድሕር ጌና ፍርያማ ክንከውና፣ እነፍሪ ክንከውና። ኢየሱስ ክርስቶስ ጎይታ እዩ። ጎይታ ድማ ፍረ ይደሊ እዩ። ምኽንያቱም ንነፍሲ ወከፍና ክንፈርን ፍሬና ነባሪ ክኸውን እዩ መዲቡና። እቲ ፍረ ዘይርከቦ ዕጫ እታ ኦም በለስ እዩ ዝገጥሞ። ቅዱሳን፣ ፈቲና ጸሊና ክንሰምዖ ንድለይ ኣይንድለይ ብዘየገድስ ዕጫ እታ ኦም በለስ እዩ ዝበጽሕ ፍረ ዘይተረኽቦ። ጨብጪብና ክንከውን ንኽእል ኢና። ኣብ ፍረ እዛ ኣብ እሾኽ ዘላ እኮ ኦልሞስት ናብ ፍረ በጺሓ እያ። ጨብጪባ እያ፣ ግን እቲ እሾኽ ሃኒቕዋ። ቅዱሳን ኣሕዋተይ፣ እንድሕር ፍረ ዘይተረኺቡና ከምኡ ኢና ክንከውን፣ ክንርገም ኢና። ክሳብ ኣብ እሾኽ ዝወደቐ ዘርኢ እንበጽሕ፣ ክልቲኦም እቶም ኣብ ጥቓ መንገዲ ዝወደቑን ኣብ ብዙሕ ሓመድ ዘይብሉ ከውሒ ዝተዘርአ፣ እቲ ቀዳማይ ገና ዘርኢ ከሎ እዩ ተወሲዱ። ቅዱሳን ኣሕዋተይ፣ እቲ ካልኣይ ድማ ናይ ምብቃል እድል ኣጋጢምዎ እኳ እንተኾነ ቀልጢፉ ነቒጹ። እቲ ኣብ እሾኽ ውሽጢ እተዘርአ ግና በቒሉ ነይሩ፣ ግን ካብቲ እተዘርአ ዘርኢ ንላዕሊ እቲ እሾኽ ብምዕባዩ ነቲ ቃል ሓኒቑ ከም ዘየፍሪ ከም ዝገበሮ ኢና ንርኢ። እግዚኣብሔር ይርድኣና። ንቃል ኣምላኽ ከም ሰከንዳሪ ከይንወስዶ እግዚኣብሔር ይደግፈና። ቃል ኣምላኽ መምርሒና ይኹን። ኣሜን። ቃል ኣምላኽ ኣብ ህይወትና ቀዳማይ ይኹን። እግዚኣብሔር ሽሙ ይባረክ። ብኻልእ ኣዘራርባ እንታይ ማለት እዩ? እቲ ቃል እግዚኣብሔር ካብ ኮነ እንታይ ማለት እዩ? መጀመርያ እግዚኣብሔር ይኹን ኣብ ህይወትና ማለት እዩ። እግዚኣብሔር ሽሙ ይባረክ። ኣብ ህይወትና ልዕሊ ናይ እግዚኣብሔር ቃል ዝዓበየ ነገር እንድሕር ደኣ ኣሎ ኮይኑ፣ ከምዚ እሾኽ ኣብ ህይወትና ፍርያማ ከይንኸውን ሓኒቑ ከትርፈና እዩ። ስለዚ ሎሚ እቲ እግዚኣብሔር ዘዕበዮ ቃል፣ ኣጸቢቕኩም ስምዑኒ። ሎሚ እቲ እግዚኣብሔር ዘዕበዮ ቃል ኣምላኽ፣ እቲ ሓለፋ ስሙ ዘዕበዮ ቃል ኣምላኽ ኣብ ህይወትና ንሱ ዝዓበየ ይኹን። ኣሜን ዶ? ቃልካሲ ሓለፋ ኩሉ ስምካ የዕበኻዮ እዩ ዝብል። ቃል ኣምላኽ ልዕሊ ኩሉ እዩ። ቅዱሳን ኣሕዋተይ፣ ቃል ኣምላኽ ልዕሊ ኩሉ እዩ። ልዕሊ ኩሉ እዩ። ነቲ ልዕሊ ኩሉ ዝኾነ ንሕና ልዕሊ ኩሉ ክንገብሮ ይግብኣና እዩ። በዚ ኣጋጣሚ ንሕና ካበይኖት ኢልና በዚ ቃል ሓቂ ጌርና ንርእስና እንተመርመርናዮ ኣዝዩ ሰናይ እዩ። ቅዱሳን ኣሕዋተይ፣ ቃል ኣምላኽ ኩሉ ግዜ ብዝረኸብናዮ ኣጋጣሚ፣ እዚኣ ጽቡቅ ጌርኩም ትሰምዑኒ። ቃል ኣምላኽ ሲ ኩሉ ግዜ ብዝረኸብናዮ ኣጋጣሚ ሰንበት ሰንበት ንሰምዖ ኣለና፣ ባዕልና እውን ነንብቦ ኢና፣ መዝሙራት ንሰምዕ ኢና። ምስዚ ኩሉ ግና ከምቲ ዝድለይ ኣብ ህይወትና ፍረ ናይቲ ዝተዘርአ ቃል ኣይረኣይን እዩ። ሓቂ ዶ ሓሶት? እቲ ምኽንያት እንታይ እዩ? ቅዱሳን ኣሕዋተይ፣ ብፓልቶክ ንሰምዕ ኢና፣ ብዝኸድናዮ ቃል ኣምላኽ ንሰምዕ ኢና። ባዕልና እውን ክንሰምዖም ንደልዮም ሰበኽቲ ወሊዕና ንሰምዕ ኢና። ስለምንታይ ዳ እዩ ከምቲ ዝግባእ እቲ ኣብ ውሽጥና ዝዝራእ ቃል ፍረ ፈርዩ ዘይረኣየሉ ምኽንያት እንታይ እዩ? እዚ ሕቶ እዚ ንነፍሲ ወከፍና በቃ እናሓድጎ ሕቶ እዩ። ንነፍሲ ወከፍና ንገዛእ ርእስና ንምልሶ ይኹን። ምኽንያቱም ነፍሲ ወከፍና ኢና ንፈልጦ ስለምንታይ እቲ ፍረ ዘየፍሪ ዘሎ ኣብ ህይወትና። ነዚ ቃል ዝሰምዕ፣ ኣይገርመኩም? ነቲ ቃል ዝሰምዑ ኩሎም እዮም። ኣብ ኩሎም ድማ ሓደ ዓይነት ዘርኢ ተዘሪኡ። ቅዱሳን ኣሕዋተይ፣ እንታይ ደኣ ካብ ኣርባዕቲኦም እቲ ሓደ ጥራይ ናብ ፍረ በጺሑ? ካብቲ ዝተዘርአ ዘርኢ እዩ ከይንብል፣ ኣብ ኩሎም ሓደ ዓይነት ዘርኢ እዩ ተዘሪኡ። እቲ ዘየፍሪ ምኽንያት ከምቲ ክንሪኦ ዝጸናሕና ክኸውን ከሎ፣ እቲ ካልእ እንኮ ምኽንያት ክኸውን ዝኽእል ሰሚዖም ነቲ ዝሰምዕዎ ቃል ምላሽ ዘይምሃቦም እዩ። ወይ ድማ ነቲ ቃል ኣምላኽ ቦታ ዘይምሃቦም እዩ እቶም ካልኦት ከፍርዩ ዘይከኣሉ። ምኽንያቱም እቲ ቃል ኣምላኽ ተዘሪኡሲ ቦታ ስለ ዘይሓዘ፣ ሱር ስለ ዘይሓዘ እዩ ከምቲ ዝግባእ ከፍሪ ዘይከኣለ። ቅዱሳን ኣሕዋተይ፣ ገሊኡ ድማ ይብለና፣ ኣብ ጽቡቕ ምድሪ ወደቐ፣ ዝበቁልን ዝዓብን ፍረኻ ሃበ። ገሊኡ 30፣ ገሊኡ 60፣ ገሊኡ ኸኣ 100 ፈረየ ይብለና። የሱስ ብዛዕባ እዚ ቃል እዚ ክዛረብ ከሎ እንታይ ኢሉ? እቶም ኣብ ጽቡቕ ምድሪ ተዘርኦ ኸኣ እዚኣቶም እዮም ኢሉ። እዚኣ ጽቡቅ ጌርኩም ስምዑ። ምኽንያቱም ንሕና ምድብና ካብዚ ክኸውን እዩ ዘለዎ። መደብናሲ ምስዚ ናይ መወዳእታ ክኸውን እዩ ዘለዎ ቅዱሳን ኣሕዋተይ። ስለዚ ከፍርዩ ዝኸኣልሉ ምኽንያት ክንፈልጥ ኣለና ቅዱሳን ኣሕዋተይ። ምኽንያቱም ፍርያማ ክንከውን ኢና ተጸዊዕና ተሓሪና ዘለና። እቶም ኣብ ጽቡቕ ምድሪ ተዘርኡ ኸኣ እዚኣቶም እዮም። ነቲ ቃል ዝሰምዕዎ ኢሉ፣ ዝሰምዕዎ ኩሎም ሰሚዖም እዮም ኢልና ኢና። ኣብ ኩሎም ዝተዘርአ ሓደ ዓይነት ዘርኢ ኢና። እቲ ቃል ዝሰምዕዎን ዝቕበልዎን ኢሉ፣ ማለት ዝቕበልዎ ፍረ ኸኣ ዝፈርዩ ኢሉ። ማለት ተቐቢልካ፣ ነቲ ቃል ዝተቐበልካዮ ኣብ ተግባር ክተውዕሎ ከለኻ ማለት እዩ። እግዚኣብሔር ይመስገን፣ ኣሜን። ነዚ ቃለይ ሰሚዑ ዝገብሮ ኢሉ ኢየሱስ ክርስቶስ። ማለት ቃል ኣምላኽ ክንሰምዖ ጥራይ ኣይኮንናን ተጸዊዕና። ቃል ኣምላኽ ሰሚዕና ክንነብረሉ፣ ቃል ኣምላኽ ሰሚዕና ክንገብሮ ኢና እግዚኣብሔር ዝደሊ። ምስ ንገብሮ እዩ ፍረ ዘፍሪ። ኣሜን ዶ? እቶም ዝፈርዩ ከመይ ዝበሉ እዮም እንድሕር ደኣ ኢልና፣ ነቲ ቃል ዝሰምዑ፣ ነቲ ዝሰምዕዎ ቃል ድማ 100 ብ100 ዝቕበልዎ፣ ከምታ ዝተቐበልዋ ድማ ዝነብሩን እዮም። እግዚኣብሔር ሽሙ ይባረክ። ከምቲ ኢየሱስ ነቲ ምሳሌ ዝተርጎሞ፣ ዘይምፍራይና ምኽንያት ካብ ገሌና ነቲ ዝተዘርአ ዘርኢ ሰይጣን ቀልጢፉ ካባና ስለ ዝወስዶ እዩ። ገሌና ድማ ነቲ ሓቀኛ ወንጌል ኣጸቢቕና ሰኣን ምርዳእና እዩ። ከምቲ እቲ ቃል ዝብለና፣ ነቲ ቃል ከምቲ ዝበሎ ስለ ዘይንቕበሎ እዩ። ነቲ ዝሰማዕናዮ ቃል ሙሉእ ብሙሉእ ስለ ዘይንኣምኖ እዩ። ከምቲ የሱስ ኣብ ዮሃንስ 16:33 እንታይ ኢሉ እዚ? "ኣባይ ሰላም ምእንቲ ክትረኽቡ እዚ ነገርኩኹም፣ ኣብ ዓለም ጸበባ ኣለኩም፣ ግና ኣጆኹም፣ ኣነ ንዓለም ስዒረያ እየ" ኢሉ። ማለት ሲ ንምንታይ ኢኻ እዚ ጥቕሲ ጠቒስካዮ እንድሕር ኢልኩምኒ፣ እቲ ካልእ ፍረ ከይነፍሪ ዝገብሩና ነገራት ናይዚ ዓለም ሓሳብ፣ ሃፍቲ እዚ እዩ። ወይ ድማ መከራ ምስ መጸሲ ወይ ስደት ምስ መጸሲ ሽዑ ሽዑ በቲ ቃል ይዕንቀፉ ኢልዎም ነቶም ቀልጢፎም ዝሓጉጉ ማለት እዩ። እዚ ዝኾነሉ ምኽንያት እንታይ እንድሕር ኢልና፣ የሱስ ክርስቶስ ዝተዛረቦ ቃል ብዘይ ምቕላብ ወይ ድማ ነቲ የሱስ ክርስቶስ ዝተዛረቦ ቃል ብዘይ ምስማዕ፣ ብዘይ ምርዳእ እዩ። ኣብ ዓለም ከለኹም ጸበባ ኣለኩም ኢሉ ኣሎ። ጸበባ ክመጽእ ከሎ ክንሽበር የብልናን። ጸበባ ክመጽእ ከሎ ክንዓገርግር የብልናን። የሱስ ክርስቶስ እንታይ ኢሉና? ኣብ ዓለም ከለኹም ጸበባ ኣለኩም፣ ብርግጽ ኣለኩም፣ ግን ኣጆኹም ኣነ ንዓለም ስዒረ እየ። እቲ ንዓለም ዝሰዓራ ምሳኻ ከም ዘሎ ፈሊጥካ ንስኻ ከም ሰዓሪ ክትመላለስ ኣለካ። ዝኾነ ዓይነት ጸበባ እንተመጸ ከም ሰዓሪ ክትመላለስ ኣለካ። ተሳዒርካ ክትመላለስ የብልካን። ኢየሱስ ክርስቶስ ጎይታ እዩ። ምኽንያቱም እቲ ሰዓሪ ኣብ ውሽጥና ዘሎ። ኣሜን ዶ? የሱስ ቃል ኣምላኽ ኣብ ቀዳማይ ዮሃንስ 5:4 ክዛረብ ከለና እንታይ ይብለና ሲ? ካብ ኣምላኽ እተወልደ ዘበለ ኩሉ ንዓለም ይስዕራ ኢሉ። ኣሜን። ካብ ኣምላኽ ዝተወልደ ሰዓሪ እዩ። ኦረዲ ኣብቲ ናይ ሰዓሪ ጉጅለ ይኣትዩ። እግዚኣብሔር ሽሙ ይባረኽ። ናይ ኣምላኽ ስለ ዝኾነ፣ ምኽንያቱም ኣምላኽ ሰዓሪ እዩ። ኣምላኽ ተሳዒሩ ኣይፈልጥን እዩ። ኣምላኽ ኩሉ ግዜ እዩ ዝስዕር። ክብሪ ንሽሙ ይኹን። እታ ንዓለም ንስዕረላ ኢሉ፣ ስዕረት ከኣ ንሳ ኸኣ እምነትና ኢሉ። ሕጂ ነዚ ቃል ኣምላኽ ኣሚንካ እንድሕር ወሲድካዮ፣ ኣሚንካ እንድሕር ተቐቢልካዮ፣ ሰዓሪ ህይወት እዩ ዝህልወካ። ብዝተሰዓረ ማንነት ኣይትመላለስን ኢኻ። ክብሪ ንጎይታ ይኹን። እቲ ካልእ ከይንፈሪ ዝገብሩና ነገራት ናይዚ ዓለም ሓሳብን ሃፍትን ሓልዮትን ኢሉና እዩ። ስለዚ እግዚኣብሔር ክዛረበና ከሎ ሰሚዕና ከምታ ዝሰማዕናያ ብእምነት ክንገብር ኣሎና ቅዱሳን ኣሕዋተይ። ኣሜን። ንምስማዕ እዝኒ ዘላቶ ይስማዕ በለ ይብለና። ንበይኑ ምስ ኮነ ኸኣ እቶም ከቢቦሞ ዘለዉ ምሳታቶም 12 ኮይኖም ብዛዕባ እቲ ምስላ ሓተትዎ። ንሱ ኸኣ በሎም፣ ምፍላጥ ምስጢር መንግስቲ ኣምላኽ ንዓኻትኩም እዩ ተዋህበ። ነቶም ብወጻኢ ዘለዉ ግና እናረኣዩ ከይርእዩ እሞ ከይስወጦም፣ እናሰምዑ ክሰምዑ እሞ ከየስተውዕሉ፣ ከይምለሱ ይቕረ እውን ምእንቲ ከይብሎምሲ ኩሉ ብምስላ እዩ ዝኸውን በሎም። ድማ ነዚ ምስላ እዚ ዶ ኣይትፈልጥዎን ኢኹም? ከመይ ጌርኩም ደኣ ንኹሎም ምስላታት ክተስተውዕሉ ኢኹም ኢሉ። እዚ ስለምንታይ ናብ መወዳእታ ኣምጺእኻዮ እንድሕር ኢልኩምኒ፣ ብዙሕ ኣብዚኣ ዝዛረበሉ ነጥቢ ስለ ዘየሎ እዩ። ሓደ ነገር ግን ክዛረብ እፈቱ ማለት እዩ። ሓደ ዘገርመኒ ነገር፣ ነዚ ቃል እዚ እናንበብኩ ዝተገረምኩሉ ነገር እንታይ እንድሕር ኢልኩምኒ ሲ፣ ነቲ ምሳሌ ወይ ድማ ነቲ ኢየሱስ ክርስቶስ ዝዛረቦ ዝነበረ ምሳሌ ሲ ኩሎም እዮም ዘይተረድእዎ። ሓቂ ዶ ሓሶት ቅዱሳነይ? ኩሎም ኣይተረድእዎን። ናይ ኢየሱስ ዘረባ ማንም ዝተሰወጦ ሰብ የለን። ኣብቲ ካብቶም እኩባት ደቀ መዛሙርቱ ይኹኑ፣ ሰዓብቱ ይኹኑ፣ ዘይሰዓብቱ ይኹኑ፣ ኩሎም እዮም ዘይተረድእዎ። ካብዚ ዓቢ ነገር ክንወስዶ ዝግብኣና እንታይ እዩ እንድሕር ኢልና፣ ንሕና ዘይተረድኣና እንድሕር ኣሎ፣ ንመንፈስ ቅዱስ ክንሓትት ንኽእል ኢና። መንፈስ ቅዱስ ክገልጸልና ይኽእል እዩ፣ ከምቲ ኢየሱስ ክርስቶስ ንደቀ መዛሙርቱ ዝገለጸሎም። ስኢልካ ከይተረድኣካ ከም ዝተረድኣካ ኮይንካ ምምልላስ ንባዕሉ ሓጢኣት እዩ፣ ቅዱሳን ኣሕዋተይ። ካብዚ ዝተማሃርክዎ ነገር እንታይ እዩ? እቶም ፈሪሳውያን ይኹኑ፣ እቶም ጸሓፍቲ ይኹኑ፣ ዋላ እቶም ካልኦት ህዝብታት ንኢየሱስ ክርስቶስ ዝስዕብዎ ዝነበሩሲ፣ እቲ ምሳሌ፣ ኢየሱስ ክርስቶስ ዝተዛረቦ ምሳሌ ከይተረድእዎ ስቕ ኢሎም ከይዶም። እንታይ ማለት እዩ ንገረና፣ ክንፈልጦ ንደሊ ኢና ኢሎሙ ኸማንሲ፣ በቃ ዝሓተተ ኸማን የለን ብጀካ እቶም ሰዓብቱ። ኣይገርመኩምን? ስለዚ ቅዱሳን ኣሕዋተይ፣ ንሕና ዘይተረድኣና ነገር እንድሕር ኣሎ፣ ከምዚ ዝተረድኣና ኮይና ኣይንኺድ። እንድሕር ዘይተረድኣና ንሕተት፣ ቅዱሳን ኣሕዋተይ። እንድሕር ሓቲትና ጥራይ ኢና ክንፈልጥ ንኽእል። እና ነዚ ተማሂረ ካብ ናይ ሎሚ ባይብል ስታዲና። ኣብ ዝቕጽል ድማ ካብ 21 ጀሚርና ክንቅጽል ኢና። ፖስት ክገብረልኩም እየ። የእዳውኩም ሓፍ ኣብሉ እሞ ጸሊና ክንውድእ ኢና። ጎይታ ይባርኩም።